ኣብቲ ግዘ እቲ ዝነበረ ቴክኖሎጂ እውን ባዕልና ክንሰርሖ ከም ዘይከኣልና ነቲ ዘሎ ስርዓት ደጋጊሙ ረገሞ። ካብ ዓሰብ ተፈሪ ጀሚሩ ዝሪኦም ሰባት ኩሎም ወሰና ወሰን መንገዲ ኣብ ጽላል ኮፍ ኢሎም ጫት ዝቕሕሙ፣ ገሊኦም እናኸዱ ጫት ዝቕሕሙ፣ ኣጣሎም እንከይተረፋ ጫት ዝቕሕማ፣ ኩሉ ጫት ብጫት እናተገረመ ድሬዳዋ 1 ሰዓት ምሸት ኣተወ። ድሬዳዋ ብመብራህቲ ደሚቓ፣ ሰብ ፎኪስ ጻዕዳ ክዳን ተኸዲኑ የማን ጸጋም ይጻፋዕ ነይሩ። ገሊኡ ኣብ ድኳኑ ዕጣኑ ደኪሩ ጫት ክበልዕ፣ ገሊኡ ድማ ኣብ ከንሸልኡ ተኣኪቡ ጫት ይቕሕም ነይሩ። ብርሃነ ጸሃየ ብዝሃቦ ምልክት ትኽ ኢሉ ናብ ራስ ሆቴል ኣምርሐ። ጂፕ መኪና ኣብ ጸግዒ ራስ ሆቴል ጸንሐቶ። ብርሃነ ናብታ ጂፕ መብራህቲ ብልጭ ምስ ኣበለ፣ ጸሃየ መልሲ ክልተ ግዜ ብልጭ ህልም ብልጭ ህልም ኣበለሉ። ኣብቲ ግዜ እቲ ብርሃነ መኪንኡ ኣጸጊዑ ወሪዱ ናብታ ጂፕ መኪና እግሩ ኣምርሐ። ጸሃየን ክብሮምን ከም ሃገሮም ጫቶም ምዕጉርቶም ደኪሮም ጸንሕዎ። ክብሮም ወሪዱ ንብርሃነ ተጠምጢሙ ሰዓሞ። ምስ ጸሃየ ድማ ኣፋለጦም። ካብ ድሬዳዋ ሰለስቲኦም ተታሒዞም ናብ ሃረር ቀጸሉ። ኣብ ሃረር ኣብ ሓደ ሆቴል ሓዲሮም ኣንጊሆም ስንቆም ሒዞም ጉዕዞኦም ቀጸሉ። ዝሓዝዋ መኪና ናይ ብርሃነ እያ። ናብ ኦጋንዴን ኣንፈት ተወንጨፉ። ጸሃየ ኣብ ሃረር ወልድካ ዶ በሎ። ብርሃነ ማርሽ እንዳቐየረ ባቢለ ምስ በጽሑ፣ ጸሃየ ኣብ ሃረር ወሊድካ ዶ በሎ ብርሃነ ማርሽ እንዳቐየረ። ማርሽ እንዳቐየረ ባቢለ ምስ በጽሑ፣ ሃረር ምንም ዘጥረኹላ የብለይን፣ ብዘይካ እዛ ትሪኣ ዘለኻ ክብርቲ ቁልፊ ኢሉ ኣመላኸቶ። ቁልፊ ደኣ እንታይ ጥሪት ኢልካዮ? ኣብ ዝኸድካዮ ድንኳን ክትረኽቦ ትኽእል በሎ ክብሮም። እወ፣ ቁልፊ ኣብ ዝኾነ ድንኳን ክርከብ ይኽእል እዩ። ግን እዛ ናይ ነብሪ ቁልፊ እዚኣ ግን ታሪኽ ዘለዋ ስለ ዝኾነት ኣብ ናይ ዓለም ሙዜ ተትዝርጋሕ ዓሰርተታት ኣሽሓት ብር ክተውጽእ ትኽእል እያ። ሓደ ውዕለታ ዝገበርኩሎም ናይ ሶማሊ ሸኽ ገጸ በረከት ዝሃቡኒ እያ። ካብ ወለዶ ናብ ወለዶ ክትሓልፍ ዝጸንሐት 130 ዓመት ዘለዋ ቁልፊ እያ። ናይ ትውልዲ ጸብጻብ ኣብ ማህደረይ ሒዘዮ እየ በሎ። ኣማዕድዩ ንጎቦ ካራ ማራ እንዳጠመተ። ጽባሕ ኣብ ዝግበር ኲናት ኢትዮጵያን ሶማልን ኢትዮጵያ ክትመርጾ ዝግብኣ ገዛኢ ቦታ እዩ በለ ጸሃየ። ኣብ ጎደና ምዕባለን ሰላምን ዘለዋ ሃገራት ነዚ እምባ እዚ ዘለዎ መዓድን በርቢረን መዓድን ዘይብሉ እንተኾይኑ ድማ መናፈሻ ምገበርኦ። ንሕና ግን ንመዋግኢ ንምንየሉ ኣለና። እምባ ሶሎዳ፣ እምባ ኣላጄ፣ መቕደላ ብኹናት ተሓሚሶም ዝሓለፍዎ እዋን ከይኣክል ካልኦት እምባታት እውን ንኹናት ንምነ ኣለና በለ ብርሃነ። ፈተና ጸላእና ዓፋንን ጸረ ምዕባለን ስርዓት ክሳብ ዘሎ ኲናት ግድን እዩ። ኲናት እንተሃልዩ ስትራተጂያዊ ቦታ ክትመርጽ ኣድላዪ እዩ በለ ጸሃየ ቆቢዑ እናስተኻኸለ። ዘይውዳእ ዝመስል በረኻ ኡጋንዴን 100 ኪሎ ሜትር ኣብ ሰዓት እናረገጹ ተወንጨፉ። ሓልሓሊፉ እንዳቖራረጸ ምስኦም ዝውንጨፍ ሩባ ዋቢ ሸበሌ ነይሩ። መጨረሻ ኬላ ናይ ኢትዮጵያ ክበጽሑ እንከለዉ ደው ዝብሉ መሰሎም ብናህሪ ክውንጨፉ ከም ዘለዎም እዮም ተዘራሪቦም። ብርሃነ ደግ ሃቡር፣ ቀብሪ ድሃር፣ ክሳብ ቸላላክ ዘሎ መንገዲ ብሕልንኡ በብታራ ሓለፎ። ፍቓዶ በረኻ ኩዱም ኩዱም ዝበሉ ናይ ሶማላውያን ሰበኽ ሳግም ገዛውቲ እናረኣየ ብርሃነ ብጣዕሚ ሓዘነ። እታ ናይ መወዳእታ ናይ ኢትዮጵያ ከተማ ቸላላክ በጽሑ። ናይ መፈተሺ ኬላ እናተዝናነዩ ምስ ቀረቡ ብናህሪ ጥሒሶም ሓለፉ። ወታደራት ተኩሶም ንብርሃነ እግሩ ወቕዕዎ። ተወቒዑ እናሃለወ ራብዓይ ማርሸ እትዩ ብርሃነ ተወንጨፈ። ሓንቲ ወታደራዊ ጁፕ ተኸተለቶም። ጸሃየ ሓቢኡ ዘሕለፎም M14 ገይሩ ጎማኣ ኣነጣጢሩ ብትን ኣበላ። መኪና ምስ ዝነበራ ናህሪ ተሽከርኪራ ተገልበጠት። በዓል ብርሃነ ንምምላጥ ዕድል ረኸቡ። ብርሃነ ብዙሕ ደም ክፈሶ ስለ ዝጀመረ መኪና ንጸሃየ ሂቡ እግሩ ብባንደጅ ጠቕለሎ። ኣብ ናይ ሶማል ቦታ ኣትዮም ኤርትራውያን ኢና ኢሎም ንፖሊስ ናይ ሶማሊ ኢዶም ሃቡ። እቶም ፖላዊስ ንብርሃነ ናብ ሃርጌሳ ሕክምና ወሰድዎ። ንበዓል ጸሃየ ድሕሪ ምርመራ ናብ ናይ ህዝባዊ ቤት ጽሕፈት ኣረከብዎም። በዓል ጸሃየ ንኽቃለሱ ምስኦም ዝመጹ ኣብ ሆስፒታል ደቂሱ ከም ዘሎ ንውድብ ህዝባዊ ነጊሮም ቁስሉ ምስ ሓወየ ናብ በዓል ጸሃየ ክመጽእ ተገበረ። ህዝባዊ ግንባር ንበዓል ጸሃየን ካልኦትን ክቃለሱ ዝወሰኑ ገይሮም ብመርከብ ኣሳፊሮም ናብ ዓደን ሰደድዎም። ኣብ ዓደን ዝነበረ ቤት ጽሕፈት ናብ ፖርት ሱዳን ንጸሃየ፣ ንብርሃነን ንኽብሮምን ጥራሕ ብቐዳምነት መርከብ ኣሳፊሩ ሰደዶም። ፖርት ሱዳን ወሰና ወሰን ባሕሪ ብመራኽብ ተኸቢባ፣ ገሊኤን ክኣትዋ፣ ገሊኤን ክወጻ ተጨናኒቓ ጸንሐቶም። ካብ ባሕሪ ወጺኦም መሬት ክረግጹ እንከለዉ፣ ሙቐት ሱዳን እንኳዕ ደሓን መጻኹም ኢሉ ገጾም ሸልበቦም። ብታክሲ ገይሮም ናብ ቤት ጽሕፊ ህጋኤ ከዱ። ካብ ፖርት ሱዳን ካብ ዝለዓሉ መበል ካልኣይ ሰዓት 9 ናብ ቃሩራ ከም ዝተጸግዑ ዝወስዶም ዘሎ ተጋዳላይ ነገሮም። ወርሒ ሓምለ። ጸሃየ ብነዊሑ ተንፊሱ ንኽብሮምን ንብርሃነን እንዳጠመተ ኽምስ በሎም። ብጸሓይን ንፋስን ዝጸለመ ገጹ ነቲ ክምስትኡ ኸወሎ። ብርሃነ ምሉእ ነብሱ ደሮና ተኸዲኑ ነይሩ። ክብሮም ብጸሓይ በረኻ ተለብሊቡ፣ ብሓመድ ተሸፊኑ፣ ስዕረቱ ተቐቢሉ ካሻ ተተርኢሱ ደቂሱ ኣሎ። ብዘይካ ኣብ ማእኸል ሰፊሕ ሑጻ ዓገግ ትብል ዘላ መኪና ምንም ድምጺ የለን። ኣብ ቅድሚኦም ዘሎ ሑጻ ብጸሓይ ነበልባል ገፊሕ ቃላይ እዩ ዝመስል። ብርሃነን ጸሃየን ነቲ ቃላይ ዝመስል መጀመርያ ምስ ረኣይዎ፣ ቃላይ መሲልዎም ተሓጒሶም ነይሮም። ክሕምብሱ፣ ክሰትዩ ናብኡ ብዝቐረቡ ቁጽሪ እናረሓቖም ይኸይድ። ንሶም ክስዕቡ፣ ንሱ ክርሕቕ፣ መወዳእታ ተስፋ። መልሓሶም ነቒጹ፣ ከንፈሮም ተሰንጢቑ፣ ኩሉ ነገር ሓመድ ሓመድ ጠዓሞም። ማይ ኣብ ህዋ ዝተንጠልጠለ እንጀራ ኮይኑ ተሰምዖም። ከብዶም ጥርሑ እዩ። እታ ቀዳመይቲ ጠለቦም ግን ማይ እያ። ጎረሮኦም ከተርክሱ፣ ጨርባሕባሕ እንዳበሉ ሓመዶም ክነግፉ፣ ዝረሰነ ኣካሎም ከዝሕሉ። በረኻ ሱዳን ንጸሓይ ዝኸውን መጽለሊ ገረብ የብሉን። ጸሓይ ሙሉእ ሓይላ ተጠቒማ፣ ንዝተፈጥሮ ኣግራባት ኣሕሪራ፣ ንመሬት ዕርቃና ኣውጺኣ፣ ብዘይ ምንም ከልካሊ ዝነገሰትሉ ጎልጎል እዩ ዝመስል። ኣብቲ ቦታ ሓልሓሊፎም ዝርከቡ ቆጥቋጣት ቁልጽሞም ተኸርቲሙ፣ ብኣቦራ ተሸፊኖም ክረአ፣ ቆጥቋጥ ኣቑጽልቲ ከም ዝነበሮ ንምስክርነት ዝጸንሑ ምሩኻት እዮም ዝመስሉ። በረኻ ሱዳን ኣብ ሰማይ ኣሎ ዝበሃል ሲኦል ዘይኮነስ፣ ዝረአ ዝድህሰስ ምድራዊ ሲኦል እዩ። ካብቲ ሑጻ ዝወጸ ናይ ጸሓይ ነበልባል ብርሑቕ ክትሪኦ ገፊሕ ቃላይ መሲሉ ይረኣየካ። ቅርብ ምስ በልካ ማይ ክትሰቲ እንደገና ርሑቕ ይረኣየካ። ዘይድህሰስ ዘይጭበጥ ቃላይ፣ ብዝቐረብካዮ ቁጽሪ ተሰዋራይ። ሕቡእ ሚስጥር ምድረ በዳ፣ ዓይንኻ ብንቑሑ መታለላይ። ካብ ሓጺር ሰብ ነዊሕ ሰብ እዩ ብድኻም ዝልዕፍዕፍ ክብል ኣዝዩ ዘኽፍኣሉ። ካብቲ ሓደ ናብቲ ሓደ ግልብጥ ክብል ጸሃየ፣ ኣብ ጻዕሪ ሞት ኮይኑ ዝገላበጥ ዘሎ ገበል እዩ ዝመስል። ብርሃነ፣ ሓንሳእ ሮዛ፣ ሓንሳእ ቢንያም ቅልቅል እንዳበሉ ስለ ዝረኣይዎ፣ ነቲ በረኻ ብበረኻነቱ ሕሊንኡ ኣይተገዝአሉን። እንትርፊ ንላዕለዋይ ቆርበቱ ካብ ምጽላም ዓይኑ ይኸድን። ሮዛ ቅልቅል ኢላ፣ "ዋይ ብርሃነ፣ ንዓይ ካም ኮነ፣ እንታይ ጌርካ? ንዓይ ደርቢኻ ባዕልኻ ናብ ሓዊ ትኣቱ?" ኢላ እንዳነበዐት፣ ኣበርኡ ነጊፋ፣ ብማይ ሓጺባ፣ ጽሩይ ብጃማ ከዲና፣ ኣብ ዓራት ተደቂሳ፣ "ኣሞሬ፣ ዝብላዕ እንታይ ከምጸልካ?" ትብሎ። "ዝሑል ነገር" ኢልዋ፣ ካብ ፍሪጅ ዝሑል ጽማቕ ክትቀድሕ፣ ቢንያም ባባ ባባ እንዳበለ ባናና ከቐብሎ፣ "ቢኒ፣ ምሳይ ደቅስ" ኢሉ ኢዱ ምስ ዘርግሐሉ፣ "ደገ ክጻወት እየ" ኢሉ ይጎዪ። ንዕኡ ከርክብ ካብ ዓራት ትስእ ክብል፣ ሮዛ "ናበይ ኢልካ?" ኢላ ደፊኣ ናብ ዓራት ተደቅሶ። ይተሓቋቖፉ። ቢንያም ብመስኮት ተቐልቂሉ፣ "ባባ ባባ፣ እታ ወዓግ ሞይታ" ኢሉ ይበኪ። "ቢኒ ቢኒ" እንዳበለ ጥራሕ እግሩ ይጎዪ። ንቢንያም ግን ክረኽቦ ኣይከኣለን። ሮዛ ደድሕሪኡ "ብርሃነ ብርሃነ" ኢላ ጸዊዓ ናብኣ ግልጽ እንትብል፣ ሮዛ መናፍር ኣውጺኣ ኣብ ሰማይ ክትንሳፈፍ ሪኡ፣ "ናበይ ኢልኪ?" ይብላ። "ቢኒ ሒዘ ኣስመራ" ኢላ ንሰማይ ትዓርግ። "ሮዛ ሮዛ" ኢሉ ክረኽባ ንላዕሊ ይዘልል። "እረ ጨካን፣ ኣብዚ ባርዕ ደቂስካ ተህተፍትፍ" በሎ ጸሃየ። ብርሃነ ቁልሕ እንተበለ፣ ዘለዎ ከባቢ ብደሮና ተሸፊኑ ኣብ መንገዲ ምህላዉ ዘከረ። ካብ ሕልሚ ምብህራሩ ሓዘነ። ሮዛን ቢንያምን ምስኡ ዘለዉ መሲልዎ ነይሩ። ንጸሃየ መልሲ ከይሃበ፣ ምስ ሮዛ ዘሕለፎም እዋናት ዘኪሩ ክነብዕ ፈተነ። ካበይ ይምጻእ? ንብዓቱ እውን ከምቲ ረሃጹ ነቒጹ እዩ። ክትምርዖ ከለኻ ድዩ ተራእየካ? ሓተቶ ጸሃየ። ተህተፍቲፈ ድየ? እወ፣ ሮዛ ሮዛ ትብል ኔርካ፣ በሎ። ንሳ እንድያ ነይራ ቅርሰይ፣ ኢሉ ኢዱ ናብ ማእገሩ ገበሮ። ኩላትና ቅርሲ ነይሩና። እንተስ ብትኹሉ፣ እንተስ ዓንዩ ክጸንሐና ገዲፍናዮ። እረ ቃሩራ ቀልጢፍና ከም ኣተና፣ ቃሩራ ናይ መጨረሻ ከተማና እያ ክትከውን። ሓመድና ነጊፍና ብማይ ተሓጺብና። ደሓን ኩን ዝሑል ቢራ ኢልና ምስ ከተማ ንሰናበተላ ስለ ዝኾነት፣ ዘይፈልጣ ከተማ ቃሩራ ናፊቐያ፣ በለ ጸሃየ ማዕድዩ እንዳጠመተ። ዓባይ ከተማ ዶ ትኸውን? በለ ብርሃነ። ካብ ተኩር ከይዓበየት ኣይትተርፍን። ቃሩራ ስማ ግኑን እዩ ብዙሕ ቦታ፣ ኢሉ መለሰሉ ጸሃየ። ብኹናት ከይኸውን፣ በለ ብርሃነ። እንተገደደ ኣብ ካሻ ዝዘሓለ ቢራ ኣይሰኣንን፣ ኢሉ ጸሃየ ንኽብሮም ቀስቀሶ። ጸሓይ በይን ከም ትዓርብ ኣይፍለጥን። ሰዓት 11 ምስ ኮነ፣ ምስኦም ዘሎ ተጋዳላይ ቃሩራ በጺሕና በሎም። እታ መኪና ናብ ሓደ ተጸግዐት። ጸሃየ ደው ኢሉ ረኣየ። ቃሩራ ኣየነይቲ ምዃና ክፈልጥ ኣይከኣለን። ብርሃነን ክብሮምን ዝገደደ ደንጸዎም። ካብ መኪና ምስ ወረዱ፣ ቃሩራ ብሃልሃልታ ተቐበለቶም። እቲ ሑጻ ካብ መሬት እንዳተልዓለ ክግጽቦም ጀመረ። ቃሩራ ብመብራህቲ ተኸቢባ፣ ሆቴላት ቀሪባ፣ ኣፍደገኣ ከፊታ፣ ዝሑል ካሻ ቢራ እንተነኣሰ ሒዛ ዘይኮነት ጸኒሓቶም፣ እዋኖም ዘሕለፎም በጻብዕቲ ዝቑጸሩ ቆርቆሮ ገዛውትን ኩዱም ኩዱም ኢለን ደንበ ጣል ዝመስላ ኣጓዱ ጸንሖኦም። ቃሩራ እውን ብነበልባል ሙቐት ተቐበለቶም። ቃሩራ ንሱዳንን ንኤርትራን ወሳኒት እያ። ቃሩራ ሱዳንን ቃሩራ ኤርትራን ሓንቲ ማይ ዝደረቐት ሽንጥሮ እያ ትፈልየን። መዕረፊ ኣብ ሓንቲ ኣጉዶ ተዋሃበቶም። ብገንዘቦም ጤል ገዚኦም ተመስሑ። እታ ጤል ቆርበታ ካብ ዝቕለጥ ጀሚሩ ብሑጻ ተደብዲባ ተሰሪሓ ምስ መጸት፣ ናብ መኣዶም ሑጻ እንዳተሸፈነ፣ ኣስናኖም ንኸይነክእ ንውሽጢ ስድድ እንዳበሉ ኣውረድዎ። ዝሰተይዎ ማይ ንሻሂ ተባሂሉ ዝተዳለወ እዩ ዝመስል፣ ውዑይ እዩ። እተን ዝሰተይወን ማይ ብቐጥታ ብረሃጽ ወጻ። ገጾም ረሃጽ ዝወረደሉ ጻዕዳ መትረብ እዩ መሲሉ። ጸሓይ ምስ ዓረበት፣ እቲ ነዳድ ጸሓይ እውን ዓረበ። ዝሕል ዝበለ ንፋስ ምንፋስ ጀመረ። ደሮና ምልዓሉ ግን ኣየቋረጸን። ኣብ ቃሩራ ልዕሊ 10 ዝኾኑ ኤርትራውያን ንሜዳ ክኸዱ ዝተዳለዉ ጸንሕዎም። ቃሩራ ጸልማት መሊኣ ምስ ተጎልበበት፣ ምስቶም ኣብኡ ዝጸንሑ ሓዊሶም ኣከብዎም። እቲ ሓደ ሒዝዎም ዝጸንሐ፣ እቲ ሓደ ጸጉሪ ርእሱ ዝተቖነነ ዝመስል፣ ኣብ ዝባኑ ዘው ኢሉ፣ ሽርጥ ኣብ ክሳዱ ዝተጠቕለለ ረጒድ ሓጺር። ኣዒንቱ ኣብ ውሽጢ ጉድጓድ ኮይነን ንየማንን ጸጋምን እንዳጠመታ ኣየዕረፋን። ዋው! ቃልሲ ካብ ዝጅምር ካብ ጉድጓድ ወጺኡ ኣይፈልጥን ዝወዲ፣ በሎ ጸሃየ ሕሹኽ ኢሉ ንብርሃነ። ሱቕ በል፣ ገለ ከይተምጻልና፣ በለ ብርሃነ፣ እቲ ሒዝዎም ዝመጸ ተጋዳላይ። ኣሕዋት፣ ኣብርኹ፣ ኢልዎም። እቶም ኣብኡ ዝቐነዩ ኮፍ በሉ። ሰለስቲኦም ኣይተረድኦምን ነይሩ። ጠጠው ምስ በሉ ሰሓቕዎም። ብርሃነ፣ ኮፍ በል ማለት እዩ፣ ኢሉ ቁንጥጥ ምስ ኣበሎም ኮፍ በሉ። ኣሕዋት፣ ካብ ሕጂ ንደሓር ደቂ ህግሓኤ ኢኹም። በታ ዝተዋሃበትና ሓላፍነት ኣረኪብናኩም ኣለና። እዚ ኣብ ጎነይ ዘሎ ብጻይ፣ ስጋዕ ክፍሊ ታዕሊም ካብ ጎንኹም ኣይፍለይን። ንሱ ዝበለኩም ኢኹም ትኾኑ። ሰላም መንገዲ። ካብ ሕጂ ተቓለስቲ ኢኹም፣ ኢሉ ነቲ ኣብ ጎኑ ዘሎ ጠመቶ። ብጾት፣ በለ ረጒድ ድምጺ። ንየማንን ጸጋምን ጠመቶም። ዘረብኡ ከይቀጸለ፣ እቲ ከባቢ ጸጥ፣ ብዘይካ ሽውሽው ዝብል ንፋስ ቃሩራ። ብርሃነ፣ ናይ በረኻ ሰብ እንታይ ይመስል፣ እንታይ ይዛረብ ይብል ነይሩ። ዘረብኡ ብሃንቀውታ ተጸበዮ። ምስ ጸሃየ ተጠማመቱ። ክብሮም ኣፉ ከፊቱ ክዛረብ እዩ ኢሉ ይጽበ ነይሩ። እንኳዕ ናብ ሳውራ ኤርትራ ንምሕዋስ ኣብቅዓኩም። ካብዛ ሰዓት ጀሚርኩም ንመሬት ኤርትራ ኣብ ትሕቲ ህግ ኮይንኩም ንነጻነት ስጋዕ መስዋእቲ ክትከፍሉ ውፉያት ተቓለስቲ ብጾት ምዃንኩም እዩ። ነጸላ ስለ ዘድልየኩም 3 ሜትሮ ኣውጃድ ሓዙ። ዝገበርኩምዎ ጫማ ንመንገዲ ስለ ዘይኸውን፣ ሽዳ ወይ ከዓ ኮንጎ ጫማ ለክዕኹም ዓቅኑ። ኣብ መንገዲ ጸላኢ ስለ ዘሎ ዘረባ ምዝራብ፣ ካብ መስርዕ ወጺኻ ምኻድ ኣይፍቀድን። ወዲኤ፣ ዓወት ንሓፋሽ፣ ኢሉ ኸደ። ዝተባህልዎ ክገብሩ ተበተኑ። ጸልማት እዩ፣ ዘንቁረካ ኣይትርእን። ብመስርዕ ተሰሪዖም ጉዕዞ ጀመሩ። ብቕድሚት ሓደ፣ ብድሕሪት ሓደ ብረት ዝሓዙ ኣለውዎም። ካብ ንድሕሪት ናይ መጀመርያ ጸሃየ ቀጺሉ። ብርሃነ ካብኡ ክብሮም ተሰሪዖም ጉዕዞ ቀጸሉ። ኣቦ ጀዲድ ኣብ ክሳዶም ጠምጢሞም፣ ኮንጎ ጫማ ረጊጾም፣ እታ መፈላለይት ሽንጥሮ ምስ ሰገሩ ሑጻ ኣተዉ። ኣእጋሮም እንዳጠሓሉ እንዳውጽኡ ዝገብርዎ መንገዲ ከይጀመሩ ምድካም ጀመሩ። ብርሃነ ንመጀመርትኡ እዩ ሹዳ ጫማ ክገብር። መንገዲ ብዝወሰኸ ቁጽሪ ኣእጋሩ ምምላጥ ጀመረ። እቲ ዝተመለጠ እግሩ ጫማ ንኽእ ብዘበሎ ቁጽሪ ይቐንዝዎ። ናብታ ቅላጥ እግሩ ሕጻን ክድፍደፎ ይሓንክሶ። መንገዲ 2 ሰዓት ምስ ከዱ ጠቕሊሉ ሓንኪሱ ጋሕጠጥ ጋሕጠጥ ምባል ጀመረ። ከንፈሩን መልሓሱን ደሪቐን ምኽፋት ተስኣንኦ። ኩሉ ከምዚ ናተይ ኢሉ ዶ ለሚድዎ ይኸውን ኢሉ ንባዕሉ ሓተተ። ንኽብሮም እንዳጠመተ ካብኡ ዝገደደ የንጋሕጥጥ ኣሎ። ናብ ጸሃየ ምልስ ኢሉ እንተረኣየ በቲ ነዊሕ ቁመቱ ገጹ ብጀዲድ ተሸፊኑ ጎበጥ ጎበጥ እንዳበለ ይሕንክስ ምስ ረኣዮ ክስሕቕ ፈተነ። ከመይ ኣቢሉ ከንፈሩ ክኸፍቶ? ጸሃየ ከመይ እግርኻ? ኢልዎ ሕሹኽ ኢሉ። ሱቕ በል፣ ተቖሚጠን ክተርፋ እየን በሎ ቀስ ኢሉ። ብድሕሪኦም ዘሎ ተጋዳላይ ዘረባ ግደፍ በሎም። ሱቕ ኢሎም መንገዶም ቀጸሉ። ኩሎም ሓንከስከስ ኢሎም መስርዖም ተበተኸ። ጠብጠብ ምባል ምስ ጀመሩ ብድሕሪት ዘለዎ ተጋዳላይ ኣብሩኽ ትብል ቃል ቅድሚት ምስ በጽሐት ኩሎም ገንበው ገንበው ኢሎም ኣብቲ ሑጻ ደቀሱ። ደኺምካ ኣብሩኽ ተባሂሉ እንተብሪኽካ ተበገስ ትብል ቃል ከይትሰምዕ ኢኻ ትፈርሕ። ጸሃየ ምሉእ ነብሱ ተው ኢሉ ኣብ ሑጻ ኣከታቲሉ ይትንፍስ ነበረ። ብርሃነ ብድቅሱ ንላዕሊ ጠመተ። ኣብ ኩሉ ቦታ ዝረኣዩ ከዋኽብቲ ብልጭ ብልጭ ይብሉ ነይሮም። እዞም ከዋኽብቲ ሮዛን ቢንያምን ኣብ ኣዲስ ኣበባ ኮይኖም ይረኣይዎም ዶ ይህልዉ? በለ። ብቕድሚት ዘለዉ ማይ ማይ ምባል ጀመሩ። ጻምእ ብርሃነ ተሰምዖ። ቅድሚት ዝነበረ ተጋዳላይ፣ ብጾት ዘረባ ግደፉ። ሓደስቲ ብምዃንኩም እምበር ኣብሩኽ ተባሂልኩም ምድቃስ ክልኩል እዩ። ኣብ ዘለናዮ ቦታ ፍርቂ ሰዓት ምስ ከድና ማይ ዘለዎ ክንበጽሕ ኢና። በርትዑ። ቃልስና ነዊሕን መሪርን እዩ። ዓወትና ናይ ግድን እዩ። ተበገስ በለ። ብኣእዳዎም ተደጊፎም ተስኡ። ኣነስ ከይጀመርክዎ መሪሩኒ በለ ጸሃየ። ኣብ ታዕሊምኩም ከምዚ ዶ ኣይከድኩምን? በሎ ብርሃነ። ኣብ ካርታ መሃረር ዶ? ጫት ዘርጊሕኻ በለ ጸሃየ እናሰሓቐ። ሕጻ ከቋርጽ ኣይከኣለን። እቲ ሓደ ጥሕል፣ እቲ ሓደ ውጽእ እንዳበለ፣ መንገዲ ርእየን ዘይፈልጣ ኣእጋር፣ ኣብ ርእሲ ርእሲ ብለስላሳን ቢራን ክትርክስ ትሓድር ዝነበረት ጎረሮ፣ ናይ መጀመርታ መከራ ጽዋዕ ዓተር ትኾና። ኣብ በረኻ ኤርትራ ን6 ሰዓት ብእግሮም ምስ ተጓዕዙ፣ ነብሶም ክቆጻጸሩ ኣብ ዘይኽእሉ ብርኪ ምስ በጽሑ፣ "ደው በል መን ኢኻ?" ዝብል ድምጺ ሰምዑ። ኩሎም ደው በሉ። "ቃሩራ እየ" ኢልዎ ቅድሚት ዘሎ ተጋዳላይ። "ቅረብ ኣስመራ" በሎ። በይን ገጽ ይዛረብ ከም ዘሎ ኣይረኣይን። ቅርብ ምስ በለ፣ "ኣርዓዶም፣ እንቋዕ ደሓን መጻኹም" ኢሉ ተዛረቦም። ተሰዓዓሙ። እቲ ኣሰዓዕምኦም ማእገር ንማእገር ተላጊቦም ብሓደ ኢዶም ምጥብጣብ። ንእሽተይ ናቑጣ ኮይና ብተጋደልቲ ዝተኸበበት እያ። ካብ ሱዳን ዝኣተዋን ካብ በረኻ ዝወጻላን መኻይን ዝዓርፋላ ቦታ እያ። ብመስተይት ሻሂ ሓንቲ ኩባያ ማይ ተዋሃቡ። ካብ ኣፎም ክትሓልፍ ኣይከኣለትን። ጽማቕ፣ ላስላሳ፣ ዝሑል ቢራ ዝተለመዶ፣ ሓንቲ ኩባያ ዝረሰነት ማይ ክደግሙ ተማህለሉ። ኣጋይሽ ተባሂሎም ሓንቲ ሓንቲ ተወሰኾም። ድሕሪ ቁሩብ ደቓይቕ በታ ዝሰተዩላ ኩባያ ሻሂ ተዓደሎም። እታ ሻሂ ሽኮር በዚሕዎ ከንፈርካ ዘላግብ እዩ። ከስተማቕርዎ ኣይከኣሉን። ወርዊሮም ጨለጥዎ። "ካብ ዝውለድ ከምዚኣ ሻሂ ጥዒሙኒ ኣይፈልጥን" በሎም ብርሃነ። ኣብ ከተማ ቀጢን ሻሂ ይብል ከም ዘይነበረ ረሲዑ። "ኣብ ጸገምካ ትረኽቦ ነገር ኩሉ ምቁር እዩ" በለ ክብሮም። ነታ ንንእሽተይ ዘዕረፍዋ ደሞም ረጊኡ እግሮም ተኣሳሰረ። ካብ ዘለውዎ ምንም ክንቀሳቐሱ ኣይከኣሉን። እቶም ተጋደልቲ ተኣኪቦም እንዳዕለሉ ይስሕቑ ነይሮም። ብርሃነ ካብ ዓደን ዝለዓል ጀሚሩ ካብ ልቡ ዝተለዓለ ሰሓቕ ክሰምዕ ከሎ ናይ መጀመርትኡ ነይሩ። "መዓዝ እዩ ከምዚኦም ለሚደ ዝስሕቕ?" በለ። ካብ ሱዳን መኻይን ምእታው ጀመራ። ኣብታ ቀዳመይቲ መኪና እኒ ብርሃነ ተሰቐሉ። ብጉጅለ ኣብ መኪና ጽዒኖም ሰደድዎም ናብ ክፍሊ ታዕሊም። ኣብ መኪና ምስ ደየቡ ድኻም ስዒርዎም ለጥ ኢሎም ደቀሱ። ኣጋ ወጋሕታ ማይ ህመት ዝተባህለ ቦታ ክፍሊ ታዕሊም በጽሑ። ማይ ህመት ገና ምስ ተቐልቀልዋ ብሓዊ ብልጭ ብልጭ ኢላ ደሚቓ ረኣይዋ። ብርሃነ ኣግረመሉ። ኣብ ከምዚ ዝበለ በረኻ ዝደመቐት ከተማ ክትጸንሐና እያ ኢሉ ኣይገመተን። ጸሃየ ብታሕጓስ ድኻሙ ጠፊኡሉ፣ ጻዕሪ ሞት ዘጽለለሉ ገጹ በርሀ። ብተስፋ፣ ተስፋ ኣብ ሕድሕድ ሰብ እንተዘይህሉ ሰብ ከመይ ምኾነ? ከተማ ዝበልናዮ ገጠር ኮይኑ ጸኒሑና። ገጠር ዝበልናዮ ከተማ በለ ጸሃየ። ክኣምን ኣይከኣልኩን በለ ክብሮም። ምስ ኣተና እንታይ ንግበር? ሓተቶ ብርሃነ። ዝሑል ቢራ፣ ትኩስ ጥብሲ በለ ጸሃየ። ዝሑል ቢራን ጽሩይ ዓራትን በለ ክብሮም። ሰለስቲኡ በሎም ብርሃነ እንዳሰሓቐ። እቲ መብራህቲ ዝበልዎ እንዳቐረቡ እንዳቐረቡ ዝኸድዎ ነዳድ ሓዊ ኮይኑ እንዳበዝሐ ቀረቦም። ተጠራጠሩ። ዝተመነይዎ ኣይኮነሎምን። ተዓለምቲ ቅጫ ከሰንክቱ ዘንድድዎ ዕንጸይቲ ምዃኑ ምስ ረኣዩ ርእሶም ኣድኒኖም ወረዱ። ጸሓይ ብምብራቕ ጭራኣ ሰዲዳ ነቲ ሰማይ ክተቂሖ ምስ ጀመረት፣ ማይ ህመት ኣብሪሆምላ ዝሓደሩ ሓዊ ጠፊኡ ብጸሓይ ብርሃን ደመቐት። ተዓለምቲ ስንክት ዝሓደርዎ ቅጫ ሒዞም ነናብ መሕብኢኦም ጉድጓድ ጠለቑ። ማይ ህመት ሰብ ከም ዘይብላ ብጽምዋ ተዋሓጠት። ነጋይሽ ምቕባል። ተዓሊሞም ዝወድኡ ምስዳድ ለሚዳቶ እያ ማይ ህመት። እታ ለይቲ ዓባይ ከተማ ኮይና ዝተረኣየቶም ማይ ህመት ኣሰር ናይ ገዛ እውን ዘይብላ። ብጀካ ኣብ ወሰና ወሰን ሩባ ንጽላል ዝኾኑ ዓዳይን ጨዓን። ማይ ህመት ሰጥ ዝበለ ሜዳ ኮይኑ፣ ብወገን ምብራቕ ከም ንያላ ዝኣመሰሉ ዓበይቲ እምባታት፣ ብወገን ደቡብ ምዕራብ እውን ብበረኽቲ እምባታት ዝተኸበት ኮይና፣ ብወገን ሰሜን ሰጥ ዝበለ ሜዳ እዩ። ማይ ህመት ናይ ቀትሪ ምድራዊት ሲኦል እያ። ነበልባል ሙቐት ሃፈጽ ከብለካ፣ ኣብ ጥቓ ዝተቓጸለ ኹምራ ሓሰር ዘለኻ እዩ ዝመስለካ። በዓል ብርሃነ ዝነበሮም ገንዘብን ሳንጦምን ንብረቶምን ኣረክቡ ተባህሎም። ብጀካ እተን ዝተኸደንወን ክዳውንቲ፣ እታ ኣውጃዲድ ነጸላ ኩሉ ወሰድሎም። ብርሃነ ኩሉ ምህጋሩ ኣይተሰምዖን። ስእሊ ናይ ሮዛን ቢንያምን ግን ክምለሰሉ ሓተተ። እቲ ተጋዳላይ፣ "ስእሊ ድሕሪ ዓወት ክወሃበካ እዩ" በሎ።